كقتله كي تقلقلني بشر زمك كقتلنا هو تحمزغ تعين السدنة أيو كقتلنا إن قديته من عازحني كل بقى أنا خوص له وين السوق يوسع سندح يوسع ويعني خوص له سلام ناي channel تخطاتلتي هميناكم دحناتكم أنا سلام أملاخ مسكن ببناكم هو سلامكم بتحترف يلي مبارخس channel حدث تكونكم لايك سبسكرايب مقر ቤተሰብ ይሁኑ ቤተሰብ ድማ ብሞድ ላይክ ናናዝሪትኹም ኣብ ኮሜንት ብምቕማጥ መበረታዕኹም ይፈልየኒ ስለትገብሩለይ ምብርታዕ ድማ ካብ ልቢ ይቕኒለይ ክረት ይሃልየነልኹም ሃሚቐንኹም ደሕና ድኹም ያው ሎሞና ጠፍአ ማለት እዩ ኩራተይ ጠፈ ዩቲዩብ ድማ ዝጭ ብሉ ማለት እዩ ወርዱ ያው ወድቁ ማለት እዩ ቤተሰብ እቲ ሰዓት ብጣዕሚ ልገርም በእውነት ንሽተይ መዓልቲ እንዳጠፋኻስ ዑና ኢልኾን ማለቲና ቤተሰበይ ላይክ ምግበርለይ ማለት እዩ ላይክ ቫይራል ንክወፅእ ስለልሕግዝ ላይክ ግበሩ ማለት እዩ ኩራት እና ለማዓንቲ ዳኣሌክስ ብጣዕሚ ልገርም ማለት እዩ ሳልሳዮም ሓዋን ሊሊ ጋሻ ሒዞም ወፆም ማለት እዩ ቤተሰብ ኣነ ተልኾንኸ ታይ ምገበርኹ ታይ መወሰንኩ ብልና እስኪ ኩላትና ዓርስና ውሽጥና ንፈትሽ ማለት እዩ ኩራተይ ብመጀመርያ ሊሊ ኣፍቲ ኮሜንት ሓደ ጽቡቕ ተጽሕፉ ብኡ ትኸትና ናብ ታሕቲ ንወርድ ማለት እዩ ጽቡቕን ጽፉሕ ሓደ ሕማቕ ተጽሕፉ ድማ እግሩ ትሕማቕ ዝጸሓፎ ንኡ ትኸትልና ንጽሕፍ ማለት እዩ ንምንታይ ግን ሃሙ ንኾን ቤተሰብ ከዚ ታኣለይ ገበረት ንሓው ከይሕልፍ ክትቢ ንሓው ከሕልፍ ክትቢ ስጀመር ሓው ከይሱስነዎ ሓው ክሱሰኛ እዩ ሓው ክጫት ይበልዕ ኣሎ ይቐምሕ ኣሎ ሓው ስጋራ የጥስሎ ክብላ ከሎሲ ታይ ምግባር ነውርዋ እዛ ቆልዓ ቤተሰብ ታይ ምግባር ነውርዋ እስኪ በእውነት ማለት እዩ እሱ ክወቅዖ እናተኻርኸርያ ወሓውካ ክወቃዕ ከለኩ ካብ ቪድዮ ስሜት ግን እሱ ብመጀመርያ ክወቅዖት ኮይኑ ታይ ኮይኑ ክወቅዖ ታይ ኮይኑ ኢኻ እዱሉን ዝፈሉ እዚ ግዴታ ትፈልጥ እንኩም ማለት እዩ ንባዕሉ ስለልበለ ናተይ ስለልበሎ ኣቕርቡ ስለርዮ ሃምሓው ስለርዮ እዩ ክወቅዖ ልከራኸሮ ናተይ ለይትብሎ ሰብ ታብልካ ኢድካ ተልዕለሉ ታብካ ብኡ ትናደድ ታብካ ብኡ ትጭነቕ በሃልቲ ኣነ ማለት ኢና ናውቃዕ ስቕኢል ክትርእዮ ናውቃዕ ሕልፍ ክትብዮ ምናምን ኣይ ቤተሰብ ግደፋ በተለይ ደቂ ኣንስትዮ ማለት ኢና እዛ ሕልፍካ መሃቢ ለይ መሃቢ ከይኾነ በቃ ኣነስ ተናዲደ በቃ ክብል ተሎ ኣብ ሕማቕ ሱስ ኣግንዮዮ እዚሲ መና ባፅሕኒ ክብል እዚሲ ከዝለይ ተቓፅዕስ ማዚ ክቕፃዕ ክብል ስለልበለሲ ልልታይ እቲካ ትብሎ ነብራ ሓወይ ከምኡ ይገብር መን ይብልካ ብላ ሕዛቶ ቤተሰብ ከምኡ ዓይነት ጠባይ የብሉ ሓወይ ይብላ በእውነት ብዘይ ኣድንቐያ ያው ብሓዋ ብኮንፊደንስ እያ ትናገረቶ ትልበለካ ሰብ ኣራኽበኒ መን እዩ ኣብላቶ ማለት ኢና ጠይቃቶ እሱ እውን ሓሽ እዩ እናበለ መልሲ ክባ ይከኣለ ብቻ ግን መጨረሻ ላይ ምስ ኣምረረትሉ ኣይታማ ኖርማል እኮ ይብልዋ ማለት እዩ ኖርማል እኮ ይብዋ ስሕበይ እየ ይብልዋ ማለት ኢና ስሕበይ እየ ምሳላ ድማ ያው ምንም ክርትም ያብላ ደንግፃ ማለት እዩ ሓቅኻ ያብላተን ሰውያና ሕማቕ ሱስ ሓደሲ ሓውክሲ ሕማቕ ሱስ ይገብርሎ ይቐምሕሎ ወይ ሽጋራ የስሕብሎ ተብሉሲ ታማ የስሓብ ታይ ድማ ታይ ፀገም ነው ወደ ኣትል ነው ሱስ እዚ ቤተሰብ ስጋራና ጫት በእውነት ማለት እዩ በተለይ ኣቶም ለስደት ትመላለሱ ኣሕዋትና ኣብ በረኻታት ራጎት ዝሰርሑካ በቃ ሃም ፋሽን ሃም ዘመናውነት ገለ ገብርኩም ትወስድዎ ኣለኹም ማለት ኢና ብዓድና ብስሩ ጫትና ስጋራ ዝሕብ በቃ خلاص ልወፀሉ በቃ ዕውድ ወልዎም ዕውድ ታይ እማክለኩም ካብ ዕዋላ ሓልፉ ስለዓበ ደስ በና ሕና ስጋራ ወይ ጫት ክቐምሕ ንሪኦ ማለት እዩ ከዚ ግን በቃ በተለይ ድሕሪ ስደት ቤተሰብ ስደት እንድሕወፅኻስ ኣነ ንኩሉ ወዲ ይኹን ክእል ልናገር ኣለኹ ነቶም ሃም ዝገበሩ ነቶም ልጫማለቑ እየ ልናገር ኣለኹ ማለት ኢና ኖርማል እኮ ይልውሉ ኣለዉ ቤተሰብ እዚ ኖርማል ኣይኮነን ሓደ ሰብ ብእውነት ማለት እዩ ድኽነት
ገለለ ኩሉ ያው ትቃርፎ ትኽእል ኢኻ ኩሉ ትኽእሎ ኢኻ ትኽእሎ ትኽእል ኢኻ እንታይ እሞ ዋና ፀገም ናይ ወዲ ሰብ እንታይ እሞ ሱስ በቃ ሱስ ዘልይካ ብኩሉ ዜሮ ኢኻ ተሰሪሕካዮ ዜሮ ተሃፍትምካዮ ዜሮ ትሕዝካዮ ዜሮ በቃ ብእውነት ማለት እዩ ሱስ ተልይካ ኩሉ ግዜ ውዱቕ ኢኻ ማለት እዩ እና ንምንታይ ኢና ሱስ ንፀልኦ ዘለና ዋላ ደቂ ኣንስትዮ ይኹን ዋላ እቶም ጥዑያት ደቂ ተባዕትዮ ላብንጃሮኦም ልጓዩ ደቂ ተባዕትዮ እውን በቃ ሱስ ኣብ ማንም ከም ዘየብፅሐካ ብሓቂ ማለት እዩ ኣብ ጉዕዞ ኣብ መንገዲ ከም ዘትርፈካ እዚ ተኣሚንካ ኢኻ ተኣትዮ ዘለካ ማለት እዩ ካብ ሱስ ምንም ጥቕሚ ከም ዘይብሉ ውድቀት ደኣ ዕብየት ከም ዘይብሉ እዩ ኩላትና ንፈልጦ ናይ ሱስ ነገር ማለት እዩ እና ሎማዓንቲ ሱስ ኣለዎ ናይ ሽጋራን ናይ ጫትን ክብላ ከሎ እንታይ ዘይበለት እስኪ እዛ ቆልዓ ኣብ ኮሜንት እስኪ ኣቅምጡለይ ኣምጣለይ እንታይ እትብል ነብርዋ እሰይ ገበረት ትብል ወይስ እንታይ ሱስ ትናድድ ስለዝቃፅዖ ስለዝወቅዖሲ እንታይ ትብል ንምንታይ ሓወይትና ክእለይ ትብሎ ኖ ኣነ ዋላ ምርጫይ ብእውነት ቤተሰብ ታኣቲካ ይብለይ ማለት በቃ ዝቀረቦት ኮይኑ ዝሕንቀቆት ኮይኑ ክመክሮ ክቃፅዖ ከም ዓብይ ሓው ችግር የብሉይ እቲ ቆልዓ እዱ ተኮይኑ ደኣ ናይ ሓዚ ወለዶ ዘሎ ታኣቲካ ብሎም እውን ያው ክጋፈጡ ክኽእሉ ክበኣሱ ክኽእሉ እዮም ያው እዚ ግን እዚ ፕራንክ እዩ ቤተሰብ ሓቂ ዘይኮነ ፕራንክ ኣብ ሓቀኛ ሂወት ተሎ ኮንካ እንታይ እኒአዋ ስሕተት ሊሊሲ እንታይ እዩ ናይ ሊሊ ስሕተትስ እንታይ እዩ ቤተሰብ ብእውነት እንታይ እዩ ስሕተታ ኣነ ኣብኣ ምንም ጎደሎ ይኹን ስሕተት ዝረኸቦ ነገር የብለይ ምክንያቱ ሓቂ እያ ተናግራ ኣይኮነይ መጀመርያ ሓወይ ከምዚ ዓይነት ጠባይ የብሉይኖ ኢላ ትናገራ ድሓር ድማ ያው እንታይ እሞ ኖርማል እኮ እዩ እንታይ እሞ ፀገም ነብሩ እሞ ትስሕበ ከም ዝበቶ እዎ ንእሽተን ገለ ምስ በላ እያ ትናዳ ንሳ እውን ያው በሉ ቀጥቅጦ ነበለቶ ማለት እዩ ንሰብኣይ ክተባብሊ ንሰብኣይ ክተሓሻሺ ንሰብኣይ ክተላኻጢ ንምንታይ ምስ ሓውኹ ጠጠው ዘይብላ ኣነ ሓወይ ኣሕልፈይ ሂቢ ኣነ ልመፀ ምሳሌ ሓወይ ኣሕልፈይ ሂቢ ቤተሰብ ዋ ልበሃል ዘይበሃል እናፈለጥና ሓውና ኣበይ ኣበየና ንማገተሉ ሰብኣይና ኣበይ ግዜና ጠጠው ንብል ምሱ ሓውና ኸ ኣበይ ግዜ ኣበይ ሰዓት ኢና ጠጠው ንብል ምሱ እዚ ፈልና ምፍላጥ እናበሃልቲ እዮም ማለት እዩ ከዚ ሰብኣይ ስለ ሕማቅ ገብሩ ያው ተእቲካ በቃ እስኻ ቃፃዕ ይኮንካ ተእቲካ ትብሎ ነገር ካልኦት ኮይኑ እዚ ግን ንባዕሉ ንምንታይ ናብ ሕማቅ ሱስ ይኣቱ እዩ እሞ ቤተሰብ ብጣዕሚ ካልእ ነገር ንምንታይ ከም ዝትገብር ክቅጥቅጦ ክብሎ ገለ ያው ኩላ ጓል ንሓዋ ከም ዝቅጥቀጥ ገለ ትርኢ ስቁላ ትርኢ ጓል ንሃያ ብለ ኣይሕስዩ ብካልእ ነገር ኣሕልፋትዎ እያ ብለ ኣይሕስይ ግን እዚ ግን ንባዕሉ ብሉ ከም ምክሪ መጠን ከም ዓብይ ሓው መጠን እዩ ልናደሎ ንከይጉዳእ ናብ ዘይኮነ ሂወት ከይኣቱ እዩ ስርስር ዝብለና እና እሳ እውን እዚ ትረዳእ እያ ስቕ ዝበለትን ቦሎ ዝበለትን ማለት እዩ ቤተሰብና እቲ ዝወረደ ኣተሓሳስባ ግን ናይ ክኒ በሃልቲ ማለት ናታ ከይኮነ ናይኽን እቲ ኣተሓሳስባ ዜሮ ማለት እዩ ብእውነት ከመይ እያ ክትሓስባ እንድያም እኳስ ልዕሊ ልዕሊ እኮ ንስኽን ዝሓስሓስ ትብላ ትኾና ንሰብኣይ ይኹን ማለት እዩ እና ንምንታይ በተለይ ኣብ ሚድያ መፅናሲ በቃ ኮይንና ዶርባጣል ብሎም ድራመኛታት ዶርባጣል ንምንታይ ኢና ግን ንጫወት ከምዝግባእ እና ልየ ይመችይ ክብለየ ሎማዓንቲ ማለት ምክንያቱ ኣብ ሓቂ እያ ጠጠው ዝበለት ደኣ ንሓዋ የዳልየቲ ንሰብኣያ የዳልየቲ ንሓዋ ይጎድአቲ ማለት እዩ እቲ ኩሉ ዝገበርዎ ድማ ብጣዕሚ ደስ በሃሊ እዩ ኣነ ማለት እዩ ናይ ኣሌክስ እውን ፅቡቅ ናይ ኣታዊ ፍርዲ እውን ፅቡቅ በሃልቲ እና ቤተሰብ እቲ ውቃዕ ድማ ያው ናይ ኣሌክስ ኣክሽን ካብ መጠን ንላዕሊ የስሕቁኒ
እና ኩራተይ ናይ ሎማዓንቲ ቪድዮ እዚ ይመስል ነይሩ ቀፃሊ ቪድዮ እስካብ ንራኸብ ሰናይ ናበልኩ ብዙሕ ክሰናበተኩም ማለት እዩ ክቡራተይ ባይ ባይ ክቡራት ናይ ቻናለይ ተኸታተልቲ